عزوز سلامتنا تقبلوا فنو ارتباط بمكتار تشوكو بزغركم تعزبتنا كمية تمسيون لوم سنبت 20 كلتا مسكرم ساعات شعات مش السرالو هاقراون جناتات حزركم قريبا لغو نمكتالكم بغير زعد مساقاتكم تصنح ميكايل حرقو فلماكم بكنا توتاتو افلم ابنو زوبا موغولو اب ممحياش تصاطفنا تومهارون بقعت متنزتو قروا على تغانيهم اب اسمرا بቋንቋ ምልክት ስልጠና ደቂ አንስትዮ ስራሕተኛታት ዝተፈላለዩ ትካላት ተመሪዖም ኣብ ዞባ ድባርዋ ካብ ማድ ትምህርቲ ንዝረሓቑን ዘቋረፁን ምምላስ ጎስጓስ ተኻይዱ ኣብ ዜናታት ወፃኢ ኣብ መንጎ ምንቅስቓስ ሕዝቡላህን እስራኤልን ቁልዕ ወታደራዊ ረስሚ ከይውላዕ ተሰጊዱ ኣብ ማእከላይ ምዕራብን ኣፍሪቃ ብሓደጋታት ዕለሎ ሰብኣውን ንዋታውን ኣከባብያውን ክሳራታት ወሪዱ هولندا بابيات مذكرات صنع حاسات بريتين في 9 ጥንታዊ ቅርስታት ኢንዶኔዥያ ናብ ሞሮኮ ዓዱ ክትመልስ ወሲና ዝርዝር ዜና ኣብ ዞባ ጋሽባርካኑ ዞባ ሞጎሎ ኣብ መምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ዋዕላ ተቓኒዑ ኪሌሪና ቀራዊ ተወልደን ዘዳሎ ዜናው ጸብጻብ እልታሃብተ ማርያም ኣብ ንእዞባ መጎሎ ኣመምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ማሕደርቲ ከባቢ ዓበይቲ ዓዲ ወለዲ ተምሃሮን መምህራን ዝተሳተፍዎ ዋዕላ ብ19 መስከረም ተቓኒዑ ሓላፊ ትምህርቲ ኣብቲ ንእዞባ መምህር ሳልሕ ዳውድ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 21 ትካላት 5 ንቕጣታት መደብ ዓርዮትን 23 ንቕጣታት ምጥፋእ መሃይምነትን ተዋዲደን ርሒብ ናይ ትምህርቲ ዕድል ተራሒኳ እንተሎ ናይ ትምህርቲ ዕድሚኦም ዝኣኸለ ግን ከዓ ኣብ ማእዲ ትምህርቲ ዘይተጸንበሩ ልዕሊ 4200 ቆልዑ ከም ዘለው ናይ ላዕለዋይ ደረጃ ትምህርቶም ዝዛዘሙ ድማ ኣዝዮም ውሕዳት ከም ዝኾኑ ብምጥቃስ እቲ ዋዕላ ቀንዲ ማሕነቆታት ብምፍታሽ መፍትሒ ሓሳባት ንምቕራብ ዝዓለመ ምዃኑ ገሊጹ ማሕደር ንእዞባ መጎሎ ሌተናል ኮሎኔል አማኑኤል ኢያሱ ብወገኑ ኣብ ተሳታፍነት ተምሃሮ ዝርአ ዘሎ ምንቁልቃል ንምምሕያሽ ካብ ስድራ ቤት ዝብገስ ደቂቕ መጽናዕትን ምክትታልን ክካየድ ኣተሓሳሲቦም ሓላፊ ጨንፈር ትምህርቲ ዞባ ጋሽባርካ መምህር መሐመድ ዓሊ ኢብራሂም ድማ ዕድላት ትምህርቲ ንምስፋሕ ንዘሎ መደብ ድሕሪ ምጥቃስ ምዝግበር ዘሎ ወፍሪ ዝመጣጠንን ተሳታፍነት ንምርግጋፅን ብቕዓት ትምህርቲ ንምምሕያሽን ተራ ሕብረተሰብ ኣካላት መንግስትን ክዓዝዝ ፀዊዑ أبو منبر بايت زوا ጋሽባርካ አቶ ዑስማን መሐመድ ዓልን ዋና ዳይሬክተር ክፍሊ ማሕበራዊ አገልግሎት አቶ ፍራንኮ ኮባባን ድማ ትዝድለ ውጽኢት ንኽርከብ ዝወፁ መምርሒታትን ውሽጣዊ ሕጋጋትን ብዕቱብ ክትግበሩ ብምዝኽኻር ናይ ትምህርቲ ዕድሚኦም ዝኣኸለ ቆልዑን ኣብ ማእዲ ትምህርቲ ንኽቐርቡን ዘይምኹን ምቁራት ተምሃሮ ንኽግታእን ኣብ ዝካየድ ጻዕሪ ኣብ ማሕደርቲ ከባቢ ቀላስ ተራ ክህልዎም ኣተሓሳሲቦም أمودات تساتفتي تنكمون كل قال تساتفنتن دخون بقعتن يخون لون زبلوهم تقامات بمللاي فتحن ممتاز حجوز حسابات أغريبهم ناب زغط زيناب سنسقم أبنو زوبا شعب حرصوت من محدارات كبابي تيلو كجراو تعصوت وشعات صدراسوات بوفر حريصو من زري أمن أم حدارت من محدار كبابي أتو محمد إدريس حمدان ناب زابا حبريتا بتمدب ኣብ ዓደታት ቲሉክ ብሴስ ሸለቅን ኣው ሒታይን ዝርከብ 32 ሄክታር ከም ተዓም ብምጥቃስ ምህርቲ ኣብ ቆፎ ክሳብ ዝኣቱ እቲ ደገፍ ቀጻሊ ምዃኑ ኣረጋጊጾም ሓረስቶት ብወገኖም ስድራ ስዋት ምሕጋዝ ኣቐዲሙ ክስርሓሉ ጽንሕ ምዃኑ ብምሕባር ኣካል ናይቲ ቅዱስ ተግባር ብምዃኖም ናይ ሕልና ዕግበት ከም ዝስምዖም ገሊጾም ስድራ ስዋት ድማ ስለቲ ዝግበረሎም ሓልዮትን ናብዮትን ብምስጋን ብሕብረተሰቦም ማሚቖም ይነብሩ ከም ዘለዉ ኣብሪሆም هاجراوي محبر صومان إيرترا ጨንፈር ዞባ ማከል ሰለስተ ዋርሕ ብቋንቋ ምልክት ዘሰልጠነን 20 ስራሕተኛታት ዝተፈላለዩ ትካላት ሎም 22 መስከረም ኣምሪቖም ሰልጠንቲ ሸውዓተ ካብ ፖሊስ ዞባ ማከል 11 ካብ ቤት ፍርዲ ዞባ ማከል ክልተ ድማ ካብ ኩባንያ ምክፋል ሕጂ ኮይነን ኣብ ምስራሕ ምባሃል ንጹማን ዘጋጥም ናይ ምርዳ ጸገም ንምፍታሕ ዝተወደበ ስልጠና ከም ዝኾነ ነቲ ስልጠና ዝሃበት መምህር መርሃዊ ታረቀ ገሊጻ ወኪል ሰልጠንቲ ብወገና ብዘቀሰሞ ስልጠና ንጹማን ወገናት ዝዕገብ አገልግሎት ክህባ ከም ሰርሐ ሓቢራ አቦ ወንበር ሃገራዊ ማሕበር ጹማን ኤርትራ አቶ ወልደ ሚካኤል ስእለ ድማ
ማሕበር ተመሳሳሊ ስልጠናታት ኣብ ዝተፈላለዩ ከባቢታት ክውድብ ምጽንሑ ብምጥቃስ ምትሕብባር መሻርክቲ ኣካላት ከይፍለዮም ተላብዩ ኣብታ ኣጋጣሚ ንጹማን ዘጋጥም ጸገማት ምፍታሕ ብደረጃ ዞባ ማእከል ዝቖመት ኮሚቴ ተርጎምቲ ቋንቋ ምልክት እማመ ስርሓ ኣቕሪባን ብተሳተፍቲ ተዘቲሉን ሃገራዊ ማሕበር ጽማን ኤርትራ ኣብ 1998 ዝቖመ ኮይኑ ዛጊድ ኣብ መላእ ሃገር ልዕሊ 40,000 ኣባላት ኣለዎም ኣብ ዞባ ዱባርዋ ብዝተፈላለየ ጸገማት ካብ ማዕዲ ትምህርቲ ንዝረሓቑን ዘቋርጹን ምምላስ ዝሕግዝ ጎስጓስ ብ21 መስከረም ኣብ ቀንዲ ጎደናታት ከተማ ዱባርዋ ሽግር ብምውላዕ ፈሊሞም ዕላማት መደብ ብሰንኪ ማሕበራውን ቁጠባውን ጸገማት ራሕቂ ካብ ቤት ትምህርቲ ምርዓ ትሕቲ ዕድመን ካልእን ካብ ማዕዲ ትምህርቲ ንዝረሓቑ ዳግም ናብ ትምህርቲ ከም ዝሳተፉ ንምግባር ተራ ሕብረተሰብ ወለድና ማሕደርቲ ከባቢ ንምዕዛዝ ከም ዝኾነ ተሓቢሮም ሓላፊ ትምህርቲ ኣብቲ ንኡስ ዞባ መምህር ዞሚ መንግስቲ ኣብ ዝሓለፈ ዓመት ልዕሊ 950 ተምሃሮ ብሰንኪ ሸረልትነትን ግቡእ ምክትታል ዘይምህላውን ካብ ማዕዲ ትምህርቲ ከም ዝረሓቑ ብምሕባር ነቲ ጠንቂ ኣለሊኻ ፍታሕ ንምምጻእ ብቐንዱ ድማ ተሳታፍነት ደቂ ኣንስትዮ ንምዕባይ ብውህደት ምስራሕ ኣገዳሲ ከም ዝኾነ ገሊፆም ኣብ ንኡስ ዞባ ዱባርዋ ብዓመተ ትምህርቲ 2024-2025 ኣስታት 25,000 ተምሃሮ ኣብ 36 ኣብያተ ትምህርቲ ከም ተመዝገቡ ሰነዳት ቤት ጽሕፈት ትምህርቲ የነጽር ሃገራዊ የወሬቷ ትሕዝቶ ሃገራዊ ባንክ ደም ብምሳን ዝተወጽዐት ህይወት ንምድሓን ኣብ ከተማ ኣስመራ ዝነጥፉ ኣባላት ዝተፈላለያ ትካላት ደም ለጊሶም ወኪል ሪና ዳንኤል ወልዱ ንዘዳሎ ትሕዝቶ ዳናይት ገብረ-ህይወት ከተወረብያ ትሕዝቶ ሃገራዊ ባንክ ደም ንምስሳን ኣባላት ማሕበር ወሃብቲ ኣገልግሎታት ቱሪዝምን ኣባላት ሃገራዊ መወከሲ ሆስፒታል ኦሮታን ብ190 ከረጢት ደም ለጊሶም በዚ መሰረት ኣባላት ማሕበር ወሃብቲ ኣገልግሎት ቱሪዝም ብምኽንያት 27 መስከረም ተዘኪራ እትውዕል ኣህጉራዊ መዓልቲ ቱሪዝም ካብ 16 ክሳብ 21 መስከረም ብዝወደብዎ መደባት ልግሲ ደም 120 ከረጢት ደም ለጊሶም أبو أمبر محبر آتو سولومون جرماي نيرينا أبزها حبريتا بتقرنف ملكة دم زلجسو زلو لو معمت نسال ساجزي كم زخنا بمتقاس أبالات نزر أي ود ليتن دلونتن موكيسوم إذا كم زيلون كله أبالات هجرام موكس هوسبيتال أورتا بزتك أدم زيتتك هوت نمدحان بعسران حد مسكرم بزوصد وتبجسو 7 كرت الدم لجسوم قدمي حجي بتناصل كايدون زصن حلقسي بودب ملكع نخل ابال بزسات منقد نمتكبارو بزصن حسممع اتسقمت كم اتوسد زحبره او هاد نايت مدب اتو نغاسي يتبارخ اب مصاي اب عمت كلتا غزي كلغسو مدب كم زلو مابريهم أكايد سراح جرام موكس هوسبيتال أوروتا أتطول يوهانس بوغانو أبالات أبرق سيتي موياوي أبركتوم دم بملقاس هيوت وتسعات وغانات نمدحام بتقرنف نزو صدو وتبقصو موكيسوم لقاست دما هيوت نايتم بقاربا زكاتاتلوام حمومات كادحونو بزو صدو وتبقصو زتسمعم عقبت بمقلات كل أكال حبرات السبك سعوام تصويعام أبالات كفل إيميغريشنن زيقنتنون بعسرة مسكرم 37 كارت إدام كمز لقاسو كاب هاجراوي بانك دم زترخب حبريتا ينتصر زغوركم تعزبت السعب زيناتات هاجرات وصاي كون مكتالكم كتقصوا دقيمه بابرعده زيناو مسنارو تي في ناطري زغوركم تعزبتي سلام كتالكم ازي مسكن زينا هاجرات وصاي اب مونغولي باناسو منقساس حزب الله اسرائيل تفطير زلو وطرين اب قلع وتادراو رسمي كيمرح كم زسق مسكونات ماكلاي مبراق قربت زلون وغنات حبيروم إذا استقلت صاحب مونغو كلتيوم زكاد ملوات الدبداب بعشان حدا عشان كلتن مسكرم بالسفح ملك عد حرم غطاليوم إسرائيل لابز استتقصى معلتات بتقلال لعلى 400 دبداب نفرتن روكيتاتن كتكايدن كلام انقصاص حماس ون قبل العلامات إسرائيل لامايت روكيتات كم ستوكوسة تقريتهم بتي في الصامس الشاغلة ودب حورات هاجرات كلتيوم وغنات متقعتات دوكبول تصويعهم إذا عادش معبالتات زي أب ليبانوس أب سلك ألبو مراخيتاتن ريديوتات ركبن دحرس تخيد أستات 4 سباز غزفة نتقوتات يشعبهم نتيفة صامة مأكل سليا إسرائيل مالت موساد كم زهاندوسو زخصص من قصاص حزب الله حنا كفدي مخانيو كتنقغ صنيحهم دحر تبعينتو فولي زغنا نتقي إسرائيل أب كتما بيروز زكايرتو العلا 4 سباز زغتل دبداب نفاريتون نتوتري زغفة أنفت كم زت حزو صبصابات يردوم أب مأكلاي معراب أفريقيا برتوع زناب بزسعب وحركات علالة كبير سباوي نواتاونا كبابا وانكسارات وردوم
በቲ ኣብ ዝሓልፍ 10 ዓመታት ኣብቲ ከባቢ ካብ ዝተኸስተ ዝኸፈ ምዃኑ ዝተገልጸ ተፈጥሮኣዊ ሓደጋ ልዕሊ 1,000 ሰባት ከም ዝሞቱን ኣማይት ደሃዮም ከም ዝጠፍአን ተሓቢሩ ብዘይካዚ በቲ ባህርያዊ ሓደጋ ኣብ ትሕተ ቅርፂ ብሓፈሻ ብልዕሊ ኣባይቲ ድማ ብፍላይ ከቢድ ዕንወት ብምውራዱ ኣማይት ኣሸሓት ካብ ኣባይቶም ከም ተመዛበሉ ፀብፃባት ሓቢሮም ብሰንኪቲ ዕለቕልቕ ልዕሊ 4 ሚልዮን ሰባት ባሉታ ከም ተጸልዉ ዝሕብሩ ፀብፃባት ጫድ ናይጄርያ ማልን ኒጀርን ብከቢድ ካብ ዝተሃስዩ ሃገራት ምዃነን ይረድኡ በቲ ዕለቕልቕ ሰፊሕ ናይ ሕርሻ መሬት ብምድምሳሱ ኣብቲ ከባቢ ተኸሲቱ ፀንሐ ሓደጋ ጥሜት መሊሱ ክገድድ ከም ዝኽእል ይእመት ሆላንድ ተዘሚቱ ኣብ ኣብያተ መዘክራት ፀንሐ ኣስታት 290 ጥንታዊ ቅርስታት ኢንዶኔዥያ ናብ መበቆል ዓዱ ከም ትመልስ ኣፍሊጣ ሆላንድ ነቲ ስጉምቲ ከም ትወስድ ዝገለጸት ኣብ ዝሓልፈ ሳልስቲ ኣብ መንጎ ሰብ መዚ ክልቲዮን ሃገራት ድሕሪ ዝተኻየደ ዝርርብ እዩ መንግስቲ ሆላንድ ኣብ ዝሓልፈ ዓመት እውን ኣብ እዋን መግዛእቲ ካብ ኢንዶኔዥያ ስሪላንካን ተዘሚቱ ኣብ ሃገሩ ዝነበረ ኣስታት 480 ጥንታዊ ቅርስታት ናብ መበቆል ዓዱ ከም ዝመለሰ ፀብፃባት ይሕብሩ ሃገራት ኤውሮጳ ኣብ እዋን መግዛእቲ ዝተዘምተ ጥንታዊ መበቆላዊ ቅርስታት ሃገራት ኣፍሪቃን ኤስያን ክመልሳ ዝግበር ፃውዒትን ሓይለ ይመጽእ ኣሎ ልዕሊ 900 ካብ ጥንታዊ መበቆላዊ ቅርስታት ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ ፀብፃባት ይረዱ ወታደራዊ ዓቕማ ንምድፋዕ ትሰርሕ ዘላ ኢራን ብውሽጣዊ ዓቕማ ዘማዕበለቱ ሓድሽ ኣፅዋር ትማል 21 መስከረም ንምርኢት ኣቕሪባ ኣብቲ ምርኢት ሓደስቲ ባላስቲክ ሚሳይላትን ዘመናውያናት ቃዕቲ ሰብ ኣልቦ ነፈርትን ከም ዘቕረባ ተገሊጹ እቲ ሚሳይላት ክሳብ 1,000 ኪሎ ሜትር ንዝረሓቐ ዒላማ ናይ ምውቃዕ ዓቕሚ ክህልዎ ከሎ እተን ነፈርቲ ድማ ልዕሊ 2,500 ኪሎ ሜትር ብምብራር ስርሒት ክፍጽማ ከም ዝኽእላ ሚኒስትሪ ምክልኻል ኢራን ኣፍሊጡ ኢራን ነዚ ሓድሽ ኣፅዋር ኣብ ቀረባ እዋን ኣብ መሳርዕ ምክልኻላ ክትጽምብሮ ምዃና እውን ሓቢራ ኣላ ኣብ ዞባ ማእከላይ ምብራቕ ተፈጢሩ ዘሎ ፀጥታውን ወተሃደራውን ቅልውላው ኢራን ወተሃደራዊ ዓቕማ ከተተርንዕ ይደፋፋ ከም ዘሎ ክትሕብር ጸኒሓ ዜናታት ምዛም ቀንዲ ነጥብታቱ ክደግመልኩም ኣብ ዞባ መጎሎ ኣብ ምምሕያሽ ተሳታፍነት ተማሃሮን ብቕዓት ትምህርትን ዘተኮረ ዋዕላ ተቃኒቱ ኣብ ኣስመራ ብቋንቋ ምልክት ስልጠና ደቂ ኣንስትዮ ሰራሕተኛታት ዝተፈላለያ ትካላት መሪቐን ኣብ ዞባ ድባርዋ ካብ ማዕዲ ትምህርትን ዝረሓቑን ዘቋርጹን መምላስ ጎስጓስ ተኻይዱ ኣብ ዜናታት ወፃኢ ኣብ መንጎ ምንቅስቓስ ሕዝቡላህን እስራኤልን ቁሩዕ ወተሃደራዊ ረስሚ ከይውላዕ ተሰጊዱ ኣብ ማእከላይን ምዕራብን ኣፍሪቃ ብሓደጋታት ዕለቕልቕ ሰብኣዊ ንዋታውን ኣከባብያን ክሳራት ተወሪዱ ሆላንድ ኣብ ኣብያተ መዘክራን ዝጸንሐ ኣስታት 290 ጥንታዊ ቅርስታት ኢንዶኔዥያ ናብ መበቆል ዓዱ ክትመልስ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ውድድር ታሪኻዊ ፍልጠት ቡያ ስዒባት ቅርብያ ብወገነ ግን ሰላም